ኣብ ዝተፈላለያ ሃገራት እትርከቡ ዝተናፈቕኩምን እትበሃጉን ኤርትራውያን ተኸታተልትና ሰላምን ጥዕናን ንምነየልኩም። ሎሚ መበል 44 ክፋል ሕክያ ወዲ ኸረን ንቕጽል ኣለና። 44 ክፋል ቀሊል ክፋላት ኣይኮነን። ብናትኩም ጠለብ ይቕጽል ምህላዉ ኸኣ ምናልባት ምዝኽኻር ኣገዳሲ ይኸውን። ወዲ ኸረን እንቋዕ ደሓን መጻኻ ሎሚ። መስገን ዮናስ፣ ደሓን ተቐኒኻ? ከመይ ኣለኻ? መስገን፣ ደሓን እየ። እንታይ ኣሎ? እንታይ ቁሩብ? እወ፣ ሕጂ እኳ ኣጋጣሚ ከማን ትማል ኣብ ሓንቲ ሽምግልና ገለ ጉዳይ ውዒለ ነይረ። ኣብዚ ኣብ ኣስመራ? እወ፣ እወ። ሎሚ እኮ ዓቢና ኢና ዮናስ። እወ፣ ግን ሲበት የለን። ሕጂ የለን፣ ደሓን። ሕጂ ለባም ጸውዕ፣ ሰያብ ኣይትጸውዕ ኢሎሞ። እወ። ደሓር ደሓን ኢና፣ እቲ ዘርእና ቀልጢፍና ኣይንኣርግን ኢና። እወ፣ እወ፣ ርኢካ ኣለና እንዶ። ሓደ መዓልቲ ከምዚ ሸፈፍ ኢልና ሓሊፍናዮ ነይርና። ደሓር ግን ዲግ ዝበለ ኸኣ ትዓርቕ ምዃንካ፣ ትሽምግል ምዃንካ፣ ኣብ ብኡሳት፣ ኣብ ዘይተሰማምዑ ክሳብ ሰብ ቃል ኪዳን እውን ሰሚዕና። ከመይ እዩ እዚ? መኣስ ኢኻ ጀሚርካዮ እዚ? በዚ ጀሚረ ይብልኒ ዮናስ። ሃንደበት ዝመጸ ድዩ? ኖ፣ ኖ፣ ወላ ሰታይ ከለኹ ይዓርቕ ነይረ። ቀደም እወ። ሰቴና ከለና ካብኡ እዩ ዝነቅል እኳ። ፈቐዶ እንዳ ስዋ እና ንውዕል ነርና። እወ። ካብኡ ትምኮሮ ኸውን መስለኒ። ምክንያቱ ኣብ እንዳ መስተ ባእሲ ዘይብላ መስተ የላን እኮ። እወ። ኣብኡ ሕጂ ንጽብሒቱ ንግሆ ፈካት እንዳገበርካ ነቲ ሓደ ነቲ ሓደ እንዲኻ ትዓርቕ። ሕራይ። ብኡ ዝወረስኮ ኸውን እብል። በዚ መጺኒ ይብሎን እየ ግን። ኣብ ከምዚ ግዜ ከምዚ ኢለ ዓሪቐ ጀሚረ እየ ኣይብልን እየ። መብዛሕትኡ ኸኣ ኣነ ዝኣተኽዎ ጽቡቕ ውዳእ። ክንደይ ዓመት ኮይኑ? ናይ ነዊሕ ኮይኑ፣ ነዊሕ። ክንደይ? 20 ገለ ንኸውን እዩ። እወ። ትማል ትማል እብለካ ኣለኹ ሕጂ፣ ሓደ ከምዚ ባህርያዊ ስንኩል እንድዩ፣ ቁሩብ ናይ ኣፍ ጸገም ኣለዎ። እወ። ሰለስተ ወሊዱ እዩ። ብዘይጠቅም ናይ ቁጠባ ክርክር እዩ። ኣብ ዘይትፍትሓሉ ደረጃ በጺሑ ነይሩ እቲ ናቱ። በዓል ሓዳር ድዩ? እወ፣ ሰምበል እዩ ገዝኡ። እወ። በቃ ናባይ መጺኒ፣ ሰባት እዮም ሓቢሮሞ መጺኒ። ፈልጠኒ ግን፣ ፈልጠ። ኣብ ትራቨሎ ምሳይ ውዕል ነይሩ ቀደም። እወ። ኣብ ከም ትራቨሎ፣ ኣብዚ ባር ሓናቒት ዝብልዎ ኣሎ፣ በዚ ከባቢ ኤክስፖ። እወ። ኣብኡ ምሳይ ውዕል ነይሩ እዩ። ጽቡቕ። ሕጂ፣ ዋ፣ ኣየብየኾን፣ ከመይ ኢለ ከኣብዮ? ብምርኩስ መጺንስ ከኣብዮ? ኣየብየኾን። ከይደ፣ ምስቶም ወለዲ ገለ ተራኺበ፣ ቆጺረናዮም፣ ካብታ ካልኣይቲ መዓልቲ ወዲኤያ። ዓሪቐያ። ደሓን ሽሙ ከይጠቐስና፣ እቲ ፍጻሜ እንታይ እዩ? ደሓን ሽሙ ከይጠቐስና። እቲ ፍጻሜ፣ እሱ ዋርድያ እዩ ዝሰርሕ። ገንዘብ ጠፊእኒ ኣይጠፍኣካን፣ ጠፊእኒ ይጠፍኣካን፣ ኣብኡታት እዩ ተላዒሉ። በዓልቲ ቤቱ። እዎ፣ ከምቲ ዝብልዎ። ሕጂ ስለምንታይ ሕጂ እንታይ ክኾኑ እዮም እዞም ቆልዑ? ብኡ ዝጀመረ እዩ። ኩሉ ዝኾነ ስንክልና እንተለካ ካብ ወስ ኣሎ እንዲ ናይ ሰብኣይ ነገር። ወስ ኢሉ ሃሪማ። ኣብዚ ኩርናዕ ናይ ኢዳ ማለት እዩ። እወ። ሕጂ ብኣ ተላዒላ፣ እሳ ኸኣ ጎያ ከይዳ ናብ ሓዋ፣ ሓዋ መጺኡ፣ እስኻ ትሕልኩስ ኢልዎ፣ ኣብዚ በዚ እዩ ከይዱ ተባሪዑ እቲ ባእሲ። ሓፍተይ ሃሪምካለይ ክብል እዩ፣ ንባዕሉ፣ ንሱ ኸኣ በዓልቲ ቃል ኪዳኑ ንዑ ኸኣ ትቐርቦ እኮ። ንዓይ ትቐርብ ከኣ ኢልዎስ። እወ። ሕጂ ኣብኡ ጣዕጣዕ ኣቢልናዮ ማለት እዩ። እሞ ሰለጠ ዶ? እወ፣ ድሕሪ ክንደይ ጻዕሪ ደኣ ሰሊጡ። ሓደ። ንግሆ 9 ምስ ጀመርና፣ እወ። 4 ናይ ምሸት። ውይ፣ ምምልላስ ከኣ ኣሎ። እወ፣ ሕጂ ስለ ዘይሕለል ኣነ ኣይርብርብን እየ። እወ። እሱ ኣለኒ ጽቡቕ። ክሳዕ ክንደይ ዓቕሊ ኣለካ? ኣብዚ እኮ ቀሊል ኣይኮነን። ኣብኡ ዓቕሊ ኣለኒ እምበር ኣብ ካልእ እንታይ ትበ? እወ። ማኪና ጠጠው ኢለ ክጽበ ይክእልን እየ ኣብ ካልእ። እሞ ሕጂ ሰሚራ ዶ እታ? እወ፣ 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 ሰሚራ። ጉዕዞኣ ትቕጽል ኣላ? እወ፣ ሓዳር። ጽቡቕ ኣለዎ። እወ፣ ጽቡቕ ኣለዎ። ካልእ ከ እንታይ ኣሎ እስኪ? ካልእ ከ እንታይ መስለካ? ካብ ደገ፣ ሕጂ እኳ እቲ እቲ ካርድ ድዩ ዝብርትዖም ኮይኑ ዋላ እንታይ እዩ ኣይርድኣንን እምበር ኣብ መንጎ ሰለስተ ሰባት ከምኡ ደው ኢሎምለይ ነይሮም። ኣብ ደገ ንዘለዉ እውን እወ። ተዓርቕ ኢኻ? እወ እወ። እስከ ሓንቲ ኤግዛምፕል ኣምፅእ፣ ሓንቲ ኣብነት። ኤግዛምፕል ሕጂ ሓንቲ ደሓን እቲ ቦታ ዓዲ ከይጠቐስካ። ኣይንስመዮ። ኣይትስመዮ፣ እወ። ሕጂ እንታይ ኢላ ደው ኢላትለይ፣ በዓል ቤተይ ትም ኣምፅእ ኢላኒ። ትም። ትም። በቃ። ዝኸበደት እያ እኳ እዚኣ። ውይ። እሞ እንታይ ደኣ ክገብር ኢለያ ንሕጂ። ዘዕልል ዝነበረ፣ እወ፣ እወ። ትም። በቃ። እትው ኢሉ ደቁ ዝሓቁፍ ዝነበረ ገዲፍዎ። ድርብብ ኢሉ ኮፍ። እወ። እወ። ሓፂር፣ እዚኣ ኮይና ሓፂር። ዘረቡ። በቃ ሓፃር ኮይና ኢላ። እዋ። እሞ ብኣኺ እንታይ ትሓስቢ? ከመይ ትብሊ? እንታይ ክትምልስልዮ ትኽእሊ? ኢለያ። ንትም ደኣ እሞ ወዲ ኸረን እንታይ እየ ክምልሰሉ? ኣነ ሕጂ በቃ ዓቕለይ ውድእ ስለ ዘለዎ ኣነ ሰሓቒት እየ ኢላኒ። ኣዝየ ሰሓቒ እየ ዝደሊ ኢላኒ። እሱ ካብ ዘየምፅኦ ዝሕቡእ ጠባዩ እዩ እዚ። በቃ ምፍልላይ ይሓይሽ ኢለ። ምኽንያቱ እንታይ ኮንካ ባባ፣ እንታይ ኮንካ ባባ፣ እንታይ ኮይኑ ባባ ጭንቀት ገይርለይ። ናብ ክሽነ ከይደ ኮፍ እብል ኢላ። ትሓቶ ዶ ንሳ ኸ? እንታይ እዩ ፀገም? እወ፣ እንታይ ኮንካ ተልኮስ ወላ ሓንቲ ዋእ። ይብል ኢላ። ኣለዎ ሕጂ ድዮም ቆልዑ? እወ፣ ክልተ ኣለዎ። ወሊዶም እዮም። ክልተ ኣለዎም። ስምዒ ኢለያ። ወይ ሓዉ፣ ወይ ሓፍቱ፣ ወይ ኣዲኡ፣ ወይ ኣቦኡ ኢለያ። ኣቦኡ ምዉት ኢላኒ። ወይ ኣዲኡ ካብ ኤርትራ ደዊሎምልኪ ዝኾነ ነገር ሓቲቶምኹም ነይሮም ከይኮኑ። ኣሃ፣ ገለስ ዝኾነ ምኽንያት ዓይነት ኣሎ። ደገፋት ኢለያ። እወ። እዋእ ኢላ ጸኒሓ፣ እወ ኢላኒ። ሓፍቱ ደዊላ ነይራ ኢላኒ። እሞ ተማሊእላ ዶ ዝደወለትሉ ጉዳይ ከ ኢለያ። ኣይተማልአን ኢላኒ። ግን ክነማልኦ ኢና ኢላኒ። ኣማልእዮ እሞ እቲ ውፅኢት ንገርኒ ኢለያ። እወ፣ ዕዮ ገዛ። እወ፣ ምናልባት ምኽንያቱ ሕማቅ ክመኽረኪ ኢለ ኣይኮንኩን፣ ንዕልቲ ሓያል እያ። ዝኾነ ነገር ከዓ ጓል ከዓ ንሓዋ ብጣዕሚ እያ ተስምዖ። ኣው፣ እዚኣስ ከምዚኣ፣ እዚኣ ናብ ስድራ ተዳሉላ ወይ ገለ ነገር ከይህልዎ እቲ ነገር ፈትሽዮ ኢለያ። ፈትሽኪ ግን ትም ኣይትበል፣ ከምዞም ትም ድብሉ ኢለያ። እወ። ኣይብልን ኢላ ትም ምሒላት። እኮ ፍታሕ ኣይከውንን። እወ፣ ምሒላትለይ። ልክዕ ኣብ 3 ቅነ ደዊላ። ልክዕ ንሱ ኢላን። እቲ ጸገም እሱ ኮይኑ። እሳ ኮይና። እሱ ኮይኑ ጸኒሑ። እወ። ኣራኺባኒ ምስኡ። ኦ። እወ። መይቲ ይብዛሕ። እንታይ ትብል? እንታይ ወዲ ኸረን? ተዋስኦ ዲኻ ትሰርሕ ዘለኻ ኣብ ገዛና? እንታይ ኢልኪ ነጊርክዮ ገለ ኣይበለን? ኣይበለን። ኣረዲኣቶን እያ። እወ። ቴንክ ዩ ወዲ ኸረን። ኣነ ግን ሕልሚ ኮይኑ ይስምዓኒ ኣሎ ኢሉ። ብልቢ እብለካ ኣለኹ ኢሉ። እሾኽ፣ በቃ እቲ ገዛ ዋላ ጸሊኤ እየ ኢሉ። ዋላ እቲ ኣፍ ደገ ገዛ ይጸሊኤ እየ ኢልካ። ርኢኻ ዘይምዝራብ ጸገም እኮ። እወ፣ ሕጂ እቲ ነገር ተፈቲሑ ኣሎ ወዲ ኸረን ሓወይ። ኣምላኽ ገለ ሓይልን ጥበብን ሂብካ ኣሎ እሞ ብጣዕሚ ቴንክ ዩ ኢሉኒ። ገሊጸ ኣይውዳእካን ኢሉ። እወ። ምስ መጻና ኤርትራ ከኣ ክንርእየካ ኢና ቴንክ ዩ ኢሉኒ። ሓፍተይ ከማን መጺኣ ክትረኽበካ እያ ገለ ኢሉኒ ኣሎ፣ ኣይረኸበትንን ኣላ። የቐንየለይ ግን ኢሎምኒ። እዚኣ ትሕጉስ ነገር እዚኣ ሰሚዐ። ኦ፣ ጽቡቕ እዩ። ኣብ ውሽጢ ሃገር ከይኣክልስ ኣብ ደገ ንዘለዉ ክትዓርቕ ጀሚርካ። እወ፣ እቲ ወዝቢ ዝመጸልካ እኮ። እቲ እወ። ኣምላኽ ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ክሕግዘኒ እንድዒ፣ ብርሃን ከሊኡ ዶ ነቲ ክኸልኣና? ቀሊል፣ ኣይከልኣናን እዩ። ቀሊል ኣይኮነን። መጸልካ፣ ባዕሉ መጽእ። ባዕሉ መጽእ። ናይ ገሊኦም ሕጂ ድዕልሉኻ በቃ፣ ዋ፣ በዚ ኣሲርካ በዚ ትፈትሖ ኣይኮነን። እወ። ዋ፣ ብኣካል ተዘይኮይኑ እዚ ከም ክኸውን ኣይክእልን ይብሎም። በቃ ዓጽዎ፣ ኣይዓቕመይን ይብሎም። ዝፈሽለካ ኣሎ ዶ? ክትዓርቕ ኢልካ ኣሎ ዶ? እዋ፣ ብደገ ካልእ ባዕዲ እንተዘይተሓዊስዎ ደኣ የለን። እምበር ኣሎ ገለ ገለ። ኣብ ገለገለ ይኣብዮ። ሕጂ ንፅባሕ ኣለሃኒ እንድያ ጉዳይ። ሕጂ ክኸይድ እየ። እዛ ናይ ፅባሕ ሕጂ እንድዒ ትዕረ ይትመስልኒ። ኣብ መብዛሕትኡ ጓል እንድሕር ኣብያ ብዙሕ ኣይዕረን እዩ። ወዲ ከዓ ኣብለዎ እኮ። ሰብኣይ? እወ። ሕጂ እንታይ መሲልካ፣ ወላ ወዲ እበ ጓል እበ ከማን ኣብኡ እኳ ፀገም የብሉን። ይዕረ ይኩሉ። ግን ስድራ ቤት እንድሕር ኣትይዎ፣ ንክትዕርዮ ኣዝዩ ጨንገፍ ኣለዎ። ብርቱዕ ፍቅሪ ክህልዎም ኣለዎም እቶም ክልተ መፃምድቲ። ብርቱዕ ፍቅሪ እንተልይዎም ግን ናይ ጠራዕራዕ ኮይኑ ይፀንሕ። ሽዑ ይዕረ። ምትእትታው ከ ናይ ወለዲ ክሳዕ እሱ ክንደይ ዝኸበደ፣ የበላሹ? እሱ እዩ ዝኸበደ። ኣፀጋሚ ኮይኑ ዘለና ኣብ ብዙሕ ዘጋጠመኒ ናይ ወለዲ እዩ ክገርመካ። ሕጂ እቲ ገሊኡ ትርእዮ ዝሕዝነካ እዩ ክገርመካ። ኣብ ሓንቲ ጉዳይ ገለ ርእየ ኣለኹ። ዋ ዮናስ ብጣዕሚ ዘይሽሙ ሰብ ክትቦ ኣይፅቡቕን እዩ። ኣነ ክነግረካ ኣብዚ ገድፍዎ ንሓዳሮም ኣብዚ ኣለዋ ዝነብራ፣ ንሶም ካናዳ፣ ንሶም ኣሜሪካ፣ ኣብቲ ካልእ ሃገራት ይነብሩ። ብዘይጠቅም ብለካ ኣለኹ። ዘይወፀት ወፂኣ ብሎ፣ ዘይከደት ከይዳ ብሎ። ኖ፣ ድሓር ኩሉ ምስ ኣፃሪኻዮ ግን፣ እቲ ሓቂ እሱ ዘይኮነ ኮይኑ ፀንሕ፣ ህልኽ ኮይኑ ፀንሕ። ኣብ ውሽጢ ክልተ ማለት እዩ። ሕጂ ጌጋ እያ ብናይ ሓደ። ኣነ ወደይ እንድሕራ መርዔዮ፣ ጓለይ እንድሕራ መርዔ ሂበያ፣ ቻው፣ مع السلامة፣ ኣይናተይ ኢና። መረዳእትካ ኣላ? ጓለይ መሪቐ እንድሕር ሂበካ ዮናስ ናትካ እያ። ሰለምካያ ንዓኻ እዩ፣ ኣዕሪቕካያ ንዓኻ እዩ። ሰብ ንዓኻ እዩ ዝፀርፈካ እኮ። እንድሕር ንስኻ ሰሊምካያ፣ እሳ ዙርያኣን ጥልፋን ጌራ፣ ዋርቓ ጌራ ትወፅእ ኣልያ። ኣየ፣ ኣታ እዚ ዮናስ ከመይ፣ ኣታ እዚ ወዲ ብርሃም ከመይ ደለ መርዓት ኣላቶ። ኣይ ንፉዕ እንድዩ። ንስኻ ኢኻ ትበሃል እኮ። ንሳ ኣይኮነትን ትነኣድ። ንሳ ትነኣዶ ኣብ ፀብሓን ኣብ ጣይታኣን ኣብ ስዋኣን እዩ። ኣብ ፅሬት ናትካ እዩ። ንዓኻ ክራባታኻ ጌራ፣ ክዳውንትኻ ኣፅርያ፣ ኣስታሪራ ክተውፃእካ ከላ፣ ዋ፣ ኣታ ጥዕይቲ በዓልቲ ቤት ኣላቶ ኸዓ ትበሃል ንስኻ። ብመንፅር እዚ እዩ ዝኸይድ። ኣዴታትናን ኣቦታትናን ብኸምኡ እዮም ሓሊፎም እየና። ኣይኮነን ግን ኣብ መንጎ ክልተ፣ ኣብዚ ግደፍሲ፣ ኣብዚ ግደፍ፣ ኣብ ናይ ደገ ረኻኸብሎም ብለካ ኣለኹ ገሊኦም። ኣብዚ ናይ ደገ ይረኻኸብሎም። ኣነ እዚ ሕጂ ሓንቲ ሰብ ትፈልጣ ኣላ፣ ኣብ ኣዲስ ኣበባ፣ ኣብ ኣዲስ ኣበባ ተወዲአ፣ ሓደ ሰብ ዳዕለለኒ፣ ኣብ ኣዲስ ኣበባ ብለካ ኣለኹ። ተወዲኡ፣ ኩሉ ተወዲኡ፣ ቃል ኪዳን ኩሉ ዳርጋ ኣብ ምፍራም እዩ ወዲኦም እዮም ነይሮም፣ ኩሉ። ወለዳ ኣትዮም ምፋሕ ኢሉ። ብትን ይብል። ሕጂ እዚ፣ ኩልና ጥዑያት ኮይንና ኣይኮንናን። ክንደይ ጥዑማት ወለዲ ኸ ኣለዉ። ክንደይ ሕያዎት ወለዲ ኣለዉ። ክንደይ ብሩኻት ኣለዉ። ተረዲእካ? ምኽንያቱ ሓንቲ ዘይገብሩለን ሸሸኺሮም ዝኣተዉ ሰብ ሓዳር እኮ ኣለዉ። እዚ ጼሮም ዝኸዱ ወለዲ ኸ ኣለዉ። ሓንቲ ከይወተፉ። ወ፣ ወ። እዚ ጼሮም ዝኸዱ ሓደ ዓርክና ኣሎ ሕጂ። ቀደም ምሳና ሰቲ ነይሩ። እስቲል ሰቲ ኣሎ፣ ቅጽል ኣሎ። ስጋ ሕጂ ረኽቦ የነ። ስቲል ሽዱሽተ እዮም ደቁ ዓብዮም። ባዕላ ዓብያቶ። እንዳበለት ዓብያቶ። ባዕላ፣ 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 ሓዳር ባዕላ። ከይብተን እኮ እያ። እወ፣ ቃል ኪዳን ክቡር እዩ። እወ። እንታይ ገይሩ፣ እንታይ ገይሩ ትብለካ? ተገልቢጣ። ዘይነብሱ እዩ ዝጎድእ ዘሎ። ከምዚ ንዓይ ትርሓስ ቀደም ትብለኒ ነበረት ማለት እዩ። ደሓን ዶ ኮይና ትርሓስ? እስኪ ገለ እንታይ ኣጋጢምዋ ለንቅነ? ሓዊ ነጢርዋ ቁሩብ። እንታይ እዩ? ከመይ? ዘይቲ፣ ዘይቲ ነጢርዋ ዘይቲ። ኣብዚ። ኣብ ምንታይ እያ? ኣብዚ። እሞ ደሓን ድያ? ደሓን እያ። ሕጅስ ደሓን እያ። ኣብ ዓይና እውን ኣይኮነን። ኣብ ዓይና ስባ ይኸይድ። ሕደ ግባዕ። እወ። ኣነ ክዓውር። እወ፣ እንቋዕ ኣብኡ ይኮነ። እንቋዕ ኣብኡ ይኮነ። እወ፣ እንቋዕ ኣብኡ ኣብዚ ይኮነ። እንቋዕ ኣቕለሎ። ደሓን ኣብዚ ነጢራ። ማንካ ነጢራ እኮ። ስታይ ገይራታ። ጠፊኣ ኣላ ደሓን ምስ ደሃያ ክንገብር ኢና። እወ፣ ምጻእ እስከ። ኡፍ ኢለላ ብቐዳማይ ቁሩብ ሓሪራ ሓዲራ ኣላ። ኡፍ ኢለላ ብኣፈይሲ። ተሓጒሳ። እወ፣ እወ፣ ጽቡቅ እንድዩ። ብታሕጓስ። ብታሕጓስ። በል። ኣነ ክነግረካ ዮናስ እንቋዕ ኣቕለለላ። እወ፣ ኣብዚ ናይ ሓዳር ዘረባ ካብ ኣምጻእካዮ፣ ጓል ኣንስተይቲ ብዝተኻእላ መጠን ግርማኣ ፍሽኽታ እዩ። ብልበይ እየ ዝብለካ። ብሩህ ገጽ። እወ፣ ወላ እቲ ኣነ ዝብል ወዲ ተባዕታይ ጸዋግ ሰብ ጓል ኣንስተይቲ ፍሽኽታ እንድሕር ትገብር ኮይና የብሉን። ስልብ። ኣብኣ ከላ። ፍሽኽታ ኣብ ግርማኣ ምዃነን ደቂ ኣንስትዮ ብልቢ ክኣምና ኣለዎ። እንድሓር እሂን ምሂን ክእመን ኣለዎ። እሂን ምሂን እንድሕር ዘይትኣምን ኮይንካ፣ ትርጉም የብሉን ሓዳር። ብዘይ ቀልዓለም እብለካ ኣለኹ። መጀመርያ ነቲ በዓል ቤትካ ቀዳምነት ህይወትካ ምዃኑ፣ ኣካልካ ምዃኑ ክትኣምን ኣለካ። ብድሕሪኡ በዓል ሰልዲ፣ በዓል ንብረት፣ በዓል ኣቑሑት ድሕሪኡ ከም ምዃኖም ክፈልጡ ኣለዎም። ክነግረካ። እንድሕር ውላድ ተወሊዱ ኸ፣ እቶም ሰብኣይን ሰበይትን ኣርማድዮ ወይ ከረዴንሳ ከም ምዃኖም ክእምንዋ ኣለዎም ነብሶም። ምኽንያቱ ናይቶም ደቆም እዮም፣ ናቶም ኣይኮኑን። ቻው። ወዲእካ ኢኻ እንድሕር ወሊድካ፣ ናይቲ ውላድካ ኢኻ እምበር፣ እስኻ ትውንና ነብሲ የላን። ምኽንያቱ እቲ ውላድካ ስጋዕ ክንዲ ሰብ ዝኣክል ናቱ ኢኻ። ናይቲ ውላድ ኢኻ፣ ሰብኣይን ሰበይትን። ንዕኡ ርኢኻ ሕጂ መብዛሕትኡ ክጥምትዎ ዘለዎም ነብሶምን ሓዳሮምን መጀመርያ። መጀመርያ ምዕሩይ እንድሕር ፍቕሪ ኣልዩ፣ እቲ ዝውለድ ቆልዓ ክነግረካ ምቹእ ቆልዓ እዩ ዝወፅእ። ምዕሩይ እዩ ዝወፅእ። ተናወፀ ቆልዓ ይውለድኒ። ፅሩይ ቆልዓ እዩ ዝውለድ። እቲ ቆልዓ ምስ ተወልደኸ ምዕሩያት ስለ ዝፀናሕካ ከምዛ ማስቲሽ ኢኻ ጠጠው ትብል። እቲ ቆልዓ ኸ ፅቡቕ ንኽዓቢ ደረጃን ተራን ኣለዎ ማለት እዩ። ርዲእካኒ? ሕጂ መብዛሕትኡ ብትኽ ብትኽ፣ ብትኽ ብትኽ፣ ብትኽ ብትኽ። ታህዋኽ። እወ፣ እንታይ ደባትኸካ ዘሎ? ናይ መን እዩ እቲ ጉድለት? ጉድለት ናትካ እንተኮይኑ ዓይንኻ ከይሓሲኻ ምቕባል። ጉድለቱ ዘይቅበል ሰብ ስኑፍ እዩ። ስኑፍ እዩ። ሕማቕ ምዃኑ ክፈልጥ ኣለዎ። ብምኽነይታ ገይሩ ዕግጭ ቅጭ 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 ዘብል እንድሕር ኮይኑ ክፍትሽ ኣለዎ ነብሱ። ይፈትሻ። ኣነ መን እየ? እንታይ ከ ገይረ? ስለምንታይ ከ ከምዚ በዲለያ? ወላ ከይበደላ፣ ይቕሬታ ተኢልዋ እኳ እሳ የላን። ወይ ንሳ ከይበደላ ከሎ ይቕሬታ ተኢላቶ፣ ተወዲኣ። እታ ነገር መይታ እኳ። ንልቢ ዘለዎ ማለት እየ። ርዲእካ? ፍቕሪ ውዳእ ይብሉኻ፣ ሓሶት ኣይውዳእን እዩ ፍቕሪ። ዝውዳእ ቆይቋ እዩ። ቆይቋ ክተወድኦ ትኽእል ኢኻ። ዘረባ ክተወድኦ ትኽእል ኢኻ። ፍቕሪ ግን ኣይውዳእን እዩ። ስለምንታይ? ካብ ቀዳሞት ኣቦታትና ንመሃር ማለት እየ። ንመሃር። ካብዚ ኣቦታቶም ወስዱ ኣለዉ ምሽ ንደገ? እንታይ ኮይኖም ወስድዎም ኣለዉ? ብፍቕሪ ክልቲኦም ኣቦኦም ንዲኦም ስለ ዘዕበይዎም እኳ እዩ። ካብዚ ኣቦኦም ንዲኦም ንዝወስድዎም ዘለዉ ንሽርሽር። ተረዲእካ ኣሎ? ሕጂ ጻማ ኣለዎ። ዝወለደ ኸ ጻማ ኣለዎ። ጽባሕ ንጎ ዝወለደ ጻማ ስለ ዘለዎ ኩሉ ነገር ብርግኣት ክረአ ክኽእል ኣለዎ። ንባዕሉ ሕጂ ኣነ ዝገርመን ብሓዳር ጥራሕ ዘይኮነ እዚ ኣብ ክልተ ኣሕዋት ባእሲ ኣሎ። ወላ ቤተሰብ የሎ ክነግረካ እዚ ከምዚ። ግን እንታይ እዩ? እንታይ እዩ ስጋዕ ከምኡ ዘጋብር ዘሎ? ኣብ ምንታይ እዩ እቲ ጠንቂ? እንታይ ኣነስ እንታይ ስለ ዝኣበስኩ እዩ? መብዛሕትኡ እቲ ነገር ትርእዮ ቀሊል ኮይኑ ይጸንሕ። ብምንታይ ኮይኑ ተባሪዑ ይጸንሕ? ብቤላ ቤለው። ብሓሸውየ ናይ ደቂ ሰባት ክስቶ ሓውኻ ከምዚ ኢልካ፣ ክስቶ ሓውኻ ከምዚ ኢልካ። ከምኡ ይኮነን። ሕጂ ኣነ ሕጂ በቲ ቀደም ዝነበርክዎ ምስ ቤተሰበይ ገለ ባእስ ነይረ። ርዲእካ? ኣብዚ ሎሚ ኮይነ ክርእዮ ከለኹ ግን የስሕቐኒ። ዋ፣ ኣታ እንታይ ኮይነ ልቦና ዘይምዕባይ እዩ። ኣዕቢና ሲ ኣግጅፍና ክንሓስብ ኣለና። ግጅፍ እንድሕር ሓሲብካ ብዘይ ቀልዓለም እብለካ ኣለኹ ዮናስ፣ ምዕሩይ ህይወት ትመጽእ። ምኽንያቱ ብፍላይ፣ ብፍላይ፣ ብፍላይ ክላበዎ ዝኽእል ኣነ ዮናስ፣ ክልተ ሰብ ሓዳር ሃገር ምዃኖም ክፈልጡ ኣለዎም። ክልተ ሰብ ሓዳር ሃገር ምዃኖም ይፈልጡ ኣለዎም ዘብለኒ ዘሎ፣ እቲ ብትሕቲኦም ዝውለድ ዘሎ ክፈልጥዎ ኣለዎም። ተረዲእካ ኣሎ? ምኽንያቱ ክልቲኦም ምስ ተጻመዱ እዩ እቲ ሃገር ዝቐውም። እቲ ውላድ ምስ መጸ፣ እቲ ገለ ምስ መጸ፣ ኩሉ ተኣኻኺቡ እዩ ሓደ ዓቢ ሃገር ዝፍጠር። እዚ ካብ ኮነ፣ ክንገብእ ሓደ መጀመርያ ሓዳር ክመርጹ ከለዉ ክጥንቀቑ ክኽእሉ ኣለዎም። ፈለማይ፣ ወላ ንሳ፣ ወላ ንሱ። ብምንታይ እያ ትቐርቦ ዘላ? ብረብሓ ድያ? ብሰልዲ ድያ? ደገ ከእትዋ ድያ? ብፍቕሪ ድዩ? ብፍቕሪ ድዩ? ኣበይ እዩ? ብኸመይ ትቐርቦ ኣላ? እታ ዋይ ዝወዲ ዝኸ መን ኢኻ ክትፈልጥ ክትክእል ኣለዋ። ንሱ ኸኣ ብመንጽር ናቱ ከምኡ ክኸውን ኣለዎ። ብምዕሩይ ምልምማድ ዝመጽእ ህይወት ሽዑ፣ ኣነ ዮናስ ሓወይ ብዘይ ቀልዓለም እብለካ ኣለኹ፣ ትርጉም ዘለዎ ይኸውን። ገጥ ክብሉ ክእሉ እዮም ማለት እየ። ምክንያቱ፣ ኣነ ብጣዕሚ እየ ዝሕጎስ ኣብ ኣስመራ ክርእዮም ከለኹ፣ ሰለስተ ደቆም፣ ክልተ ደቆም፣ ኣርባዕተ ደቆም፣ ሓደ ወዶም ሒዞም ክልተ ሰብኣይን ሰበይትን ብሓንሳእ፣ ሸናዕ ክብሉ ከለዉ ካብ ደገ መጺኦም ክርእዮም ከለኹ ብጣዕሚ እየ ዝሕጎስ። ምክንያቱ ስጋዕ ክንደይ ምዕሩይ ፍቕሪ ኣለዎም። ናታ ኣሕዋታ፣ ናቱ ኣሕዋቱ ብሓደ ፒሳ ክበልዑ ገለ ክትርእዮም ከለኻ ብጣዕሚ እዩ ዝስሕበካ። ኣዝዩ ደስ ትብለካ ኸዓ፣ ባህ ብለካ። እንጂ መብዛሕትኡ፣ ክንጥምቶ ዘለና፣ መጻምድትና ምፍላጥ ዝመስልዎ ነገር የለን። መጻምድትኻ ክትፈልጥ ክትክእል ኣለካ። ኣጽኒዕካ ክትኣቱ። ኣብ ሓዳር ክነግረካ፣ ኣብዛ ዓሌት ዝኣምን፣ ኣብ ሃይማኖት ገለመለ ዝጓሳሲ፣ ኣብ ገለመለ ዘኾማስዕ እንድሕር ኮይኑ ኣይጽቡቕን እዩ። ኣይጽቡቕን እዩ። ኣቦኺ ከምዚ እዩ፣ ኣዴኺ ከምዚ እዩ፣ ኣዴኻ ከምዚ እያ፣ ኣቦኻ ከምዚ እዩ፣ ሓፍትኻ ከምዚ እያ፣ ሓፍትኻ ከምዚ እዩ ዝብል እንድሕር ኮይኑ የላን። ደይ ምግባር ሓዳር ሕሾ። ተረዲእካ ኣሎ? ኣይጽቡቕን እዩ። ምኽንያቱ ኩሉ ነገር ትገብሮ ሓሲብካ ክኸውን ኣለዎ። ሓሲብካ ክኸውን ከሎ ወላ ነቲ ተባኢስካ ዝዓርቕ ሽማግለ ኣይጽግሞን እዩ። ኣይጽግሞን እዩ። ተረዲእካኒ? እንድሕር፣ ንስኻ ትሓስቦ ካልእ፣ ንሳ ትሓስቦ ካልእ እንድሕር ኮይኑ ግን ክቃዶ ኣይክእልን እዩ። ክቃዶ ኣይክእልን እዩ። በበይንኻ ኣለኻ። እወ፣ እሱ እዩ። ሕጂ ኣነ እንታይ ምመረጽኩ መሲልካ? ማዕረ እቲ ማሕበረኮም ገለ ዝበሃል ኣብ ደገ ሕጂ ከም ባህጊ ማለት እዩ። ከም ባህጊ ናተይ፣ ከም ኣነ ሓይሊ እንተዝህልወኒ፣ ኣብ ነፍሲ ወከፍ ከባቢ ዘሎ ዓረቕቲ ሽማግለ ምገበርኩ። ብልቢ እየ ዝብለካ ዘሎ፣ ብፍላይ ንሓዳር ዝምልከት። ምክንያቱ ኩሉ ጥሙር ክኸውን ኣለዎ። ባህልና ወሪሶም ዶ፣ ልምድና ወሪሶም ዶ፣ ከምዚ ገይሮም ዶ፣ ደቅኹም ከም ዝዛረቡ ዶ ምሽ ንብሎም። ምስኡ ከዓ ማዕረ ማዕሪኡ ከዓ ብፍሉይ ከምዛ ናይ ማሕበረኮም ከምኡ ሽማግለ እንተዝመርፁ ደስ ንበለ። ክንደይ ነገር ምተፈወሰ። ብዙሕ ነገር ምተዓረየ። ሰኣን ከምኡ ክንደይ ጥፍኣት ከዓ የጋጥም ኣሎ። ምክንያቱ በቲ ባህሊ ደይናህና ስለ ንኸይድ ዘለና እኳ እቲ ጥፍኣት ዝመፅእ። ሰበይትኻ ምቕታል እኳ ልምድና ኣይኮነን ንሕና፣ ኣይባህልናን እዩ። ሰብኣይካ ምቕታል ኣይልምድናን እዩ፣ ኣይባህልናን እዩ። ወላ እታ ፍትሕ እኳ እያ ተፍርሃና ንሕና። ፍትሕ ተፍርሃና፣ ኣይባህልናን እዩ፣ ኣይልምድናን እዩ። ስለ ዘይኮነ ማለት፣ ምክንያቱ ብሽማግለ ዓሪቕና ኢና ሓዳር ነግብሮ። እንዳመዓራሪኻዮ ጎርፂ ከምኡ ኻ እዩ። ሓዳር ስጋ 15 ዓመት 20 ዓመት ትገብር መዓት ሓንጎፅጎፅ እዩ ዘለዎ። ካብኡ ንኔው ጥዑም እዩ። ምክንያቱ ወላ እቶም ትወልዶም ርእሶም እንዳኸኣሉልካ እዮም ዝኸዱ። እንዳተማዓረየ እቲ ነገር እንዳረሳዕካዮ፣ ወላ ቀደም ትቋየቆ ዝነበርካ ኢኻ ኣይትዝክሮን ኢኻ፣ ሽዑ ከም ዋዛ ኢኻ ትርእዮ። ምክንያቱ እቲ ልቦና እንዳበሰለ ስለ ዝኸይድ፣ እንዳዓበየ፣ እንዳገጀፈ፣ እንዳገጀፈ ስለ ዝኸይድ ማለት እየ። ፅቡቅ። ኣብ ብዙሕ ጉዳያት ኣቲኻ ኣለኻ ከም ሽማግለ ኮንካ፣ ከም ዓራቂ። እንታይ ኢኻ ትጥቀመሉ ሜላ እንታይ እዩ ንኸተቀራርቦም፣ ፍታሕ ኣብ ምምፃእ፣ ኣብ ምትዕራቕ፣ ኣብ ምቕፃል ሓዳር ትጥቀመሉ ሜላ እንታይ እዩ ወዲ ኸራን? ሕጂ እንታይ መሲልካ ዮናስ፣ ኣነ ቀዳምነት እምነት እየ ዝኣምን። ንክልቲኦም እቶም መፃምድቲ ናተይ ይገብሮም ኣብ ኣእምሮይ ማለት እዩ። ኣብ ኣእምሮይ ክልቲኦም ደቀይ ይቕይሮም። ፀግዒ ከም ዘይሓዝካ። ናተይ ማለት እኮ እዮም። ክልቲኦም ደቀይ ተገይረዮም እኳ ፀግዒ ሒዝኒ። ደቀይ እዮም ኢለ ይኣምን። ወላ ብዕድመ ዕበዩኒ። ናተይ እዮም፣ ናተይ። ክልቲኦም ናተይ እዮም ኢለ ኣምን። ብድሕሪኡ እዚ ኣሚነ ምስ ከድኩ ምስ ተቐረብኩ፣ በይኖም እቶም ናተይ ሽማግለ ናይታ ፀግዒ ገይሮምኒ ዘለዉ ምስ ወዲ ወይ ምስ ጓል እንድየ ክመፅእ። ናይ ጓል ወይ ናይ ወዲ ኮይነ እየ ክመፅእ። ናይ ወዲ ኮይነ እንተመፂአልየ ነቶም ናንዳ ወዲ ነታ ጓል ዝሕጉስ ጥራሕ ክንዛረብ ኣለና ኢለ ትእዛዝ ዝህብ ቀዳመይቲ ስራሐይ። ንቕረብ። ምስ ተቐረብና ምስኦም ተሰማሚዐ ኮፍ እብል። ጓል እንዳ ጓልካ ኮፍ ክብሉ እዮም። ፀፅቡቕ ናታ እየ ዝዛረብ። ጀመረ። ጓልኩም እዚ ክስቶ ደኣ ደይ ከምዚያ ኣጋጣሚ ሰይጣን ኣትይዎም ኢለ ጀሚረ። ምዕር እየ ዝኸይድ። እቲ ክፉእ ግብሪ ኣይገልፆን እየ። ኣሎ እኮ ኣብ ቦትኡ። እቲ ዝሰማዕካዮ ማለት እዩ። እቲ ተበዲለ እወ፣ ኣይገልፆን እየ። ንፀፅቡቕ ኣገልፅ። ብመንፅር ናቶም ንሶም ሕጂ ሕማቕ ኣይዛረቡኻን እዮም። ፍቶ ፅላእ። ናይቲ ወድኻ ኮይኑ ዘሎ ፅቡቕ ናቱ እዮም ዝገልፁ። እዚ ምስ ገለፁ በሉ እቲ ካልእ ሓሸው እዮ እሞ ንግደፎ። ድሕሪ ክንደይ ክርክር ማለት እዩ። እቲ ካልእ ሓሸው እዮ እሞ ንግደፎ፣ ክልቲኦም ይቕረ ይቕረ ይበሃሃሉ ትብል። ይቕረ ምስ ወዳእካ እቲ ጠንቂ ተደጒሉ ዘሎ ዳሕራይ ተፈንጂሩ ካልእ ሳዕቤን ከየምፅእ ኣብቲ ገዛ ክስቶ ጓለይ እዝን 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 ኣብ ቅድሚ ኣቦኺ ኣየድልየክን እዩ። እሞ ነተይ ገበርኮ ኖ፣ ሕጂ ተወዲ ብፍቕሪ ተወድዕ ኣይተኾምስዕ እዮ። ከይድገም እየ ዝገልፀልክ ዘለኹ ብላ። ንዕኡ ከዓ ብመንፅር ናቱ ፅቡቕ እንዳሰራሕካ ፅቡቕ እንዳገበርካ ከይጎዳእካያ ንዕኡ ክትጎድኦ የብልካን፣ ወላ ንዓኣ ክትጎድኣ የብልካን። ጎኒ ጎኒ ፅቡቕ እንዳሃብካ እታ ነቐፌታ ኮፍ ተብለላ። ምዕሩ ይኸይድ እሞ ጥበብ እዩ። ኣዝዮም ይሕጎሱ። ስጋ ኣፍ ደገ እዮም ዘፋንዉኻ ሽዑ። ክልቲኦም። ድሮ እቲ ዕርቂ። ዋ! ዝኾነት ነገር እንድሕር ኣጋጢሙ ከዓ ናባይ እዮም ዝድውሉ። ወይ ንሱ ናባይ ይመፅእ ወይ ንሳ ባይ ትመፅእ ወይ ንሳ ተደዊላሃለ ይድውለሉ መፀኒ ኣባ ከላ ትቕፅል። መስገን ኣምላኽ ገለ ገለ እንተዘይኮይኖም ዳግማይ ሸንኮለል ደብሉኻ እምበር ምዕሩ እዩ ዝኸይድ። ኣብ ውላድ በፂሖም ብዙሕ ኣለዉ። መስገን ኣምላኽ ፅቡቅ ኣለዉ ብዙሓት ማለት እዩ። ንስኻ ዓሪቕካዮም እንደገና ናብቲ ዝነበርዎ ዝምለሱ ኣለዉ ዶ? የብለይን፣ የብለይን፣ ፍፁም ኣይረኸብኩን። ሓንቲ ነይራ፣ ንክልቲኦም ጠቅጠቅ ኣቢለ በብናቶም ቴሌፎን ደዊላ ሃለ ወዲአ እያ። ተዓፅዎ ኢኻ፣ ፀገም የብሉን። ብነፃ ዲኻ ወዲ ኸረን? እወ። ብነፃ ኢኻ ዝኹሉ ትገብሮ? እወ። ወላ ናይ ትራንስፖርት ናይ ዋ፣ ትራንስፖርት ኣመስድኑ ባዕሎም። ባዕሎም መፁን እዮም። ዘይደልዮ ዲኻ ኮንካ ወይስ፣ እስከ ከመይ ማለት እዩ? እቲ ጉዳይ ጥራይ ድዩ ዘገድሰካ ኮይኑ? ሕልና ዕግበት እዩ ዝመፅእ። ምክንያቱ መብዛሕትኦም እኳ ትፈልጦም እዮም። ዘይፈልጦም ብዙሕ ኣየጋጠሙንን። ምክንያቱ ዘይፈልጦም ዘጋጥሙኻ ንዓርክኻ ዓርኩ ዓርኩ ገለ ዓይነት መፅእ። ኣብ ከምዚታት እዩ ዝመፅእ እምበር፣ ባዕሎም ማኪና ገይሮም ወስድኒ፣ ባዕሎም ከዓ መልሱኒ ንገዛ። ይመልሱኒ እዮም። ኣብታ ደልዮካ ምለሱኒ ብሎም መልሱኒ። ዝተረረትካ ጉዳይ ኣላ ዶ ዝገደፍካያ? ና ተበትከት እያ። ከመይ? ተወዲኣ፣ ብፍትሕ ተወዲኣ። ብምፍልላይ። እወ። እምበርታ ፍትሕ እኮ ክተረም ስታይ ዘለዋ እንድዩ ኣሎ። ምትዓረየት፣ ዘይዕሪ ነገር ግን ኣብ መንጎኣ ነይርዋ። እስኪ ምክንያቱ ጠቐሳ፣ ሽም ከይጠቐስካ። ሽም ኣይጠቅስኒ። እታ ኬዝ እንታይ እያ? እታ ኬዝ እንታይ መስለካ? እቲ ሰብ ደብዳቤ ጸኒሕዎ ቦርሳ። ኣነ እኮ ኣይኣምነላን እየ ነዚኣ። እንታይ ክትገብር ቦርሳ ፈቲሽካያ ኢለ እየ። በጋጣሚ ንሳ ስለ ዘይጸንሐት ቦጥ ስለ ዝመጸት ናይ ቦጥ ሰልዲ ብጅባይ ስለ ዘይጸንሐኒ ኣብ ቦርሳኣ ዶ ህሉ ኸውን ኢለ ከፊተያ እዩ ዝብል። ደብዳቤ ከዓ ካብ ጋሽ ባርካ ናይ ዓርካ ዝነበረ ኣብኡ ጸኒሕኒ፣ እዚ እቲ ደብዳቤ እዩ ዝብል ንሱ። ጭብጢ ረኺቡ። እዩ ዝብል። ሕጂ ኣነ እኳ ሽዑ ይኣመንኩሉን ብኸምዚ ይከውን ኢልና ተኸራኺሩ፣ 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 ተኸራኺርና እቲ ጉዳይ ኣብ ዕርቂ ክንመልሶ ኣይተኻእለን። ብልክዕ እቲ ዘረባ ናቱ ሓቂ እዩ። ተረኺባ እያ። እወ፣ ምኽንያቱ ፑሽ ገይራቶ ነቲ ፍትሕ። ወሊዶም ድዮም ቆልዑ ገለ? ክልተ ወሊዶም። ሕጂ ነቲ ፍትሕ ደፊኣትሉ ማለት እዩ። ንቕድሚት፣ ምኽንያቱ መብዛሕትኡ ደቂ ኣንስትዮ ንፍትሕ ኣይደፍኣሉን እየን። ምስ ደፍኡሉ፣ ኦ፣ እዚ ክብደት ኣለዎ። ሕጂ ማስጣ መጸካ እንድዩ፣ ተፋትሕ ከለኻ ማስጣ መጸካ እዩ። ካብዚኣ ክስሕብ እየ ኢለ እዮም። ኣይከውንን ኢሎምኒ። ኣይትስሕብን ኢኻ፣ ኣነ እታ ፍትሕ ኣይደለኹዋን፣ ብምንም ተኣምር ኣይደለኹዋን። ብፍቕሪ ከዓ ስለ ዝፈልጦም ኣይደለኹዋን። ግን ክልቲኦም ኣቦታት ናታ ኣቦኣ ናቱ ኣቦኡ በቃ ይፈታሕ ኢሎም። ማዕረ ጥራሕ ኣደላዲልኩም ምቐልዎም ኢሎም። በታ ምዕሩይነት እዚኣ ተወዲኣ፣ ብኣፋኒንያ ምስ ሓዳራ ገይራ ኣላ፣ እሱ ሓዳሩ ገይሩ ኣሎ። እቶም ቆልዑ እዮም ዝብደሉ ሕጂ። እቶም ቆልዑ ተበዲሎም፣ ግድን እዮም ክብደሉ፣ ግን ምስ ኣቦኦም ኣለዉ። ዓብዮም እዮም። ሕጂ ምስ ኣቦኦም ስለዚ እቲ ኬዝ እውን ተረዲእዎም ኣሎ ማለት እዩ። እንዴ? ምስ ኣቦኦም ኣለዉ ግን። ሓደ እባ ካብ ደገ ደው ኢሉ እንታይ ትመኽሩና፣ እንታይ ትመኽሩኒ እስከ ልዕልዎ ኣብቲ ንስኻትኩም ትገብርዎ፣ ኣብቲ መንጎ ዕላልኩም። ብፍላይ ምስዚ ናይ ሓዳር ምትእስሳር ዘለዎ እንድዩ። ሕጂ ንሱ እንታይ እዩ ዝብል? ንሱ ደቂ ኣለዎ ኣብ ኣስመራ። ኣብዚ ሰለስተ ቆልዑ ኣለዎ። በዓልቲ ቃል ኪዳኑ ካብ ዝላ መላለስ እዩ። ሕጂ ሓንቲ እንታይ ኢላቶ ዝብል ንሱ፣ ውለደለይ ጥራይ እምበር ባዕለይ ከዕብዮ እያ ኢላቶ። እዚ ኣነ ብዙሕ ግዜ ሓሲበሉ፣ ብዙሕ ግዜ ነጺገያ ይብል። ሓንቲ መዓልቲ ግን ስሒተ ኢሉ። ሕጂ ቆልዓ መጺኡ። ምስ ተወልደ እቲ ቆልዓ ኣትሒዛ ናይ ቀለብ ዶ፣ ናይ ከምዚ ዶ፣ ናይ ኣቦ ዶ፣ ናይ ከምዚ እንዳበለት ርእሳ ኣዚራትለይ ኢሉ። እቲ ዝወለድክዎ ቆልዓ ደሓን ብዘይ ኣቦ ክዓቢ ስለ ዘይኮነ ይኣምነሉ እየ ኣነ። ቀጻሊ ናይ ኣስቤዛ እናበለት ናብራይ ከም ዘይገብር ጌራትኒ። ተዘይኮይኑ ክነግረልካ እየ ትብሎ። ክነግረልካ እየ፣ እዛ ሃበኒ። ሕጂ ሲ እንታይ ትመኽሩኒ ኢሉ። በቃ ኣነ ሲ እዛ ሰብ እዚኣስ ላሕ ኣቢላህኒ ኢሉ። ስለ ዝወለደ ክነግረልካ እየ ንበዓልቲ ቤትካ ትብለኒ ኢሉ። ቀጻሊ ስደድ፣ ንዓ ምጻእ፣ ንዓ ከምዚኣ ግበር። ተሳቕየ ኢሉ። እንታይ ምኸርካዮ እስኪ ወዲ ኸረን ነዚ ኣነ መጀመርያ እዚ ከምዚ የስሕቐኒ እንድዩ። እወ። ምሕራም እዩ መጀመርቱ። ኮይኑ እንዲ ግን። ኮይኑ ወሊድና ንሕና ኣብ ጥፉእ ኣይትዛረብ። ንሕናስ ንወልድ እንዲና። ስማዕ እሞ፣ ዝኾነ ሰብ ወልድ እዩ። እንታይ ትመኽሮ ነዚ? ከማ ኣይኮነትን። እዚ እንድሕር ኮይና ብልክዕ ከዓ ሓቂ እንተኮይኑ መጀመርያ ዘረባ ክልተ ከይመጻእካ ኣይትፍረድ እያ፣ ፍርዲ ትእትወኒ ኣለኻ ኢና። ኖ፣ ከምዚኣ ኬዝ ተጋጠመ። ተጋጢሙ ግን ከም ሓሳብ ናባይ እንተትመጽእ፣ መጀመርያ ዘረባ እያ ምሰማዕኩ። ተፈራርሆ ድያ? ኣይተፈራርሆ ድያ? ገንዘብ እያ ትብለኒ ኢሉ። ብዓርኩ ገይሩ ፍትና፣ ብዓርኩ ገይሩ ሓቅነት ኣለዎ ድዩ ክረጋገጽ ኣለዎ። ምስ ተረጋገጽ ሓቅነት ከይሓዝካ ኣይጽቡቕን እንዲ። ኣጋጢሙ እሞ እንድሕር ከምኡ ንበሎ። ትገብረሉ እያ ግን ብዝተኻእለ መጠን ልሒሱ ክሒሱ ነታ በዓልቲ ቤቱ ክነግራ ጥራይ እዩ ዘለዎ። እታ ፍታሕ። ብልክዕ። እምበር እዚኣ ተሳቕያ እያ ማለት እዩ ብኸምዚ። ኣይከውንን እዩ። ወላ ንመጻኢ ኸትውላድ ኣሕዋቱ እንድዮም እቶም ምስኡ ዘለዉ። እወ እሞ። ኣሕዋቱ ስለ ዝኾኑ ምፍላጥ ከኣ ስለ ዘይተርፍ ተሓቢኡ እንድሕር ጸኒሑ፣ ተዓቢጡ እንድሕር ጸኒሑ ኣይጽቡቕን እዩ ደሓር። ኣየሰማማዓካን እዩ ማለት እዩ። ተረዲኣትካ ኣላ ዶ? ክነግራ ኢና ግን ቀስ ኢልና። እንታይ እዩ ዝብላ እሱ። እንታይ ማለት እዩ ሕጂ ቀስ ኢሉ? ኮንክን ትነግርያ። ንዓኣ ነታ በዓልቲ ቤቱ ቀስ ኣቢሉ፣ ኮፍ ኣቢሉ፣ ኣብዚ ምስ ኣፍትዩ መጸ። ሰብኣይ እየ፣ ወዲ ተባዕታይ እየ፣ ወዲ ተባዕታይ ከዓ ጋገይ። እዝን፣ እዝን፣ እዝን ሓንቲ ነገር ተነጊረኪ፣ እስማዓኪ ዶ ኸውን? ከቢድ ነገር ክነግረኪ፣ መብጽዓ እተወለይ ክብላ ክእል እኳ። እወ። ኣነ ልዕሊ ማንም ንዓኺ ክብር፣ ንዓኺ ፍቱ። ግን ኣነ ሓንቲ ጌጋ ገይረ ኣለኹ እንተኢልዋ እኮ፣ ዋላ ከይነገራ፣ እዛ ሕጂ ይነግረኪ፣ ንጽባሕ ይነግረኪ። ከም እንዳበለ እንድሕር ኮይዱ እኮ፣ ክትግምት እያ ንሳ። ተዳልያትሉ ትጸንሕ። ትዳለወሉ እያ፣ ክላ ወሊዱ ኣሎ ማለት እዩ ክትብል እያ። እሞ ኣነ በለ ከምዚኣ ገይረ ተጋግየ፣ ከምዚኣ ኣጋጢማ ኣላ። ውላድካ ኣይጽላእን እዩ። ከምዚ ኢላ ካብ ሓንቲ ሰብ ከምዚኣ፣ ከምዚኣ ኢለ፣ ኢሉ ካብ ንዓኻ ከምኡ ትብለካ፣ ነታ በዓልቲ ቤቱ ከምኡ ኢልክ ማኽርኒ እንተ ትብላ ምሓሾ። ምኽንያቱ ኣብ ትኸዶ የብላን፣ ሰለስተ ቆልዑ ወሊዱ፣ ገለ ኮይኑ፣ ወላ ሓንቲ። ንዓ ግን ከምኡ ዝፍቱ ክብላ፣ ገይሩ ሕጂ እዚኣ ባዕላ እያ እዩ ዝብል ዘሎ መቸም። ከም ንእመኖ መድሓን፣ ወላ ኣጋጢሙ ንበል። እሱ ከምኡ ይብል ኣሎ። ከምኡ ክትብል ከ ጽቡቕ ድዩ ጓል ኣንስተይቲ? መጀመርያ ውለደለይ፣ ኣነ ውላድ እየ ዝደሊ እምበር፣ ኩሉ ባዕለይ ኣተዓባቢኡ ክትብል ጸኒሓ። ኣቦኡ ግን ኩን ኢላቶ፣ ምኽንያቱ ብዘይ ኣቦ ክዓቢ ስለ ዘይኮነ። ኩሉ ወጻኢታት ግን ባዕለይ ክገብሮ ክትብል ጸኒሓ። ግን ከምዚ ክትብል ከ እታ ጓል ኣንስተይቲ ጽቡቕ ድዩ? ክትውንን እኮ እያ ትደሊ ዘላ። ንዕኡ ኸ ጭንቀት ፈጢሩ ዶ ብጸገም ክእትዎ ኣይክእልን? ብፍላይ ቅድም ዘይክእል። እኳ ኢኻ፣ ከምኣ ከም ትመጽእ እኳ ቅድም ኢኻ ሓስበላ ነይርዎ። እወ፣ ግን ሓሲቡ ኮይኑ። ረድዩ ክኣትዋ ኣሎ። እወ። ረዲእካኒ ኮይኑ እንድዩ። ካብ ኮነ ክነግረካ፣ እሷ እኳ ክትውንን እያ ትደሊ ሕጂ። ሕጂ እኳ እቲ ገንዘብ ኣይኮነን ዘድልያ ዘሎ። እወ። ስኢና ኣይኮነትን እኮ እዛ ሰብ እዚኣ ከም ዝርዳእኒ። ወይ ካልእ ኣይኮነን ስኢና እኮ። ትቦነት ዳ ሂብዎ ዘየለን ብኡ ኣቦ ዳ ሂብዎ እኮ እዩ፣ ተኣማሚኑ። ትደሊ ዘላ እኮ ክትውነን እያ ትደሊ ዘላ እሳ። እሞ በዓል ሓዳር እንድዩ። ዋ፣ ክተልግሶ ትደሊ። ናብኣ ትእትዎ። ሰለስተ ቆልዑ ዝወለደ፣ እኹላት እዮም ኢልዎም እቶም ደቁ። ወላ እኹላት ዝኾኑ ትደልዮም። ሕጂ ልዕሊ በዓልቲ ቤተይ ኢሉ ንረሲዐልካ። ልዕሊ በዓልቲ ቤተይ ደቀይ እዮም ኣብዛ ጉዳይ እዚኣ ዝኸብዱኒ ኢሉ። ደቀይ ባባ ዝብሉ፣ ካባይ ዘይፍለዩ፣ ኣባይ ልዑል እምነት ዘለዎም እዮም ኢሉ። ሕጂ ብኹሉ እዩ ከቢዱኒ። እሞ ጌጋ ብጌጋ ዶ ፍጸም እዩ? እወ፣ ኮይና እያ። ኮይና እንድያ። ሕጂ እንደገና ኸዓ እንድሕር ሓቢእዎ ኸዓ እቲ ጌጋ ገጅፍ ኣሎ። ይዓቢ ኣሎ እቲ ጌጋ። ሓራ ክኸውን እንተኾይኑ ምንጋር እያ። ዋ። ኣይንዕምት ኣቢሉ። ንስሓ ትበሃል እንታይ ድያ? ዝኾነ መንገዲ እኳ ንስሓን ንዛዝየን ምፍላጡ ተገይርካ። ኣይክተርፎን እዩ። ብደገ ተተፈሊጡ ይበል ሓዊ ዝኣትዎ። ዝገደደ ባርዕ ትቕየር ሻዕ እያ። ነጊሩ ብግቡእ ሓቢሩ፣ ዋ። ንሕና ባባ ደጋጥም እዩ ኢሎም እቶም ደቁ፣ እታ ሰበይቱ እወ ደጋጥም ኢለን ተኸደት፣ ጽቡቕ። እንተዘይኮነ ኸዓ እቲ ትብሎ እሰምዓ ቅድም። ክሓዝ ድዩ ክበሃል፣ ካልእ ድዩ ክበሃል፣ ኩሉ ብሽማግለ እንድዩ ዝፍታሕ። እወ። ሽማግለ ኸዓ ልቢ ኣለዎ። ልቢ ዘለዎ እዩ ሽማግለ ዝኸውን። ካብ ስቕ ኢሉ ሽማግለ ይከውን እኮ። ሽማግለ ኸዓ ዋ ዘጋጥም እዩ። ምስ መገሻ ዳ እንታይ ደሊኺ? ከምዚ እንድዩ፣ ከምዚ እንድዩ። ንኣውቲስታ ተትሕዘሉ ኢኻ። ኣውቲስታ እኮ ሓደ ወዲ ዓሰብ ኣሎ፣ ሓደ ባሮንቱ ኣሎ። ተረዲእካ ኣሎ? ዋላ እኳ ከጋጥም ሃንደበት ኣብ መርዓ ሓፍቶም ዝመፁ ኣለዉ ጎቢዞም። ነገረካ። ዘጋጥም ስለ ዝኾነ ኣብቲ እንድሕር ለባም ኮይና ባዕሎም ብባዕሎም ይውድእዎ። እንድሕር ባዕሎም ብባዕሎም ከብዶም ኮይኑ ኸዓ ኣብ ሽማግለ ዋላ ንሱ ነቡ ድዩ ብዝቐርብዋ፣ ንሓወቦ ጸዊዑ፣ ንዓ ከይነገረ እኮ ነቦኣን ኣዲኣን ጸዊዑ ምስ ስድራ ቤቱ ገይሩ ኣነ ዘጋጢምኒ ኣሎ። ኣነ ኸዓ ፈትዋ እየ ንኽስቶ። ከምዚ ኸዓ ከይብላ ኸዓ ከቢድኒ። እንታይ ትገብሩኒ? ክብሎም ይኽእል እዩ እኮ። እሶም መጺኦም ክነግርዋ ይኽእሉ እኮ እዮም። ገሊአን ኡይ ትብላ ኣለዋ እንዶ። ግን ንሽዑ እዩ እቲ ኡይ። ልዕሊ ቢልካ እዩ። ንሱ እውን እቲ ቀንዲ ቆላሕታ ዝገብረላ ነታ ቀንዲ ሰበይቲ እውን ክኸውን ይኽእል እዩ እኮ እቲ ብወሰን ዝውለድ። ካብዚ እንታይ ትምህርቲ ክቕሰም ይከኣል? ንኣብነት ሕጂ እዚ ወዲ መሲልካ ካብ ንዓኻ ኣምጻኻ ልለካ ኣብ ዘረባ ኣምጺእካ ኣለኻ። ሓደ ዝፈልጦ ኣሎ፣ ሽም ዘየገድስ። እወ። ኣብ ሜዳ እዩ ወሊድዎ እቲ ቆልዓ። ሓደ ወዲ እዩ። ኣዲኡ ብሕማም ተሰዊኣ ድሓር። እዚ ቆልዓ እዚ ብደገ ነብር ነይሩ እስራኤል። ኣቦኡ ካልእ ተመርዕዩ። ንሓደ ዓርክና ዝፈልጣ ተመርዕዩ ማለት እዩ። እወ። ኣርባዕተ ሓሙሽተ ወሊዱ። ኣርባዕተ ሓሙሽተ ዓመት ምስ ወለደ ተፈላልዩ። ተፈላልዮም በቃ ተፋቲሖም፣ ተፋቲሖም። እንታይ ጠንቂ? ጠንቆም እንድዒ ብዙሕ ኣይፈለጥኩን። ኣይተቃደውን። ኣይተቃደውን፣ በቃ ተፋቲሖም። እወ፣ ተፈላልዮም ንበል። ተፈላልዮም። እዛ ተፋቲሖም፣ እወ፣ ቃል ኪዳን ተፈላልዮም፣ እንተ ደኣ እወ፣ ኣሲሮም፣ እወ፣ ኣይትፍታሕ። ተፈላለየ እምበር ቃል ኪዳን ኣይትፍታሕን። ኣይፍታሕን እዩ። ሕጂ ተፈላልዮም። እወ። እሳ ዓዲ ትነብር ነይራ፣ እሱ ኣስመራ ነብር። እዚ ደገ ዝኸደ ቆልዓ ብዝኾነ ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ዓይነት መልክዕ ኣነ ክድግፈካ እንተኾይነ ምስ እታ ሰበይቱ ማለት እዩ። ኣዲኡ ይኮነትን እኮ ግን ኣዕብያቶ እያ። ተረዲእካ ኣሎ? ምስ እከሊት ተዓረቕ፣ ኩሉ ነገር ክምልኣልካ ኢልዎ። ኣነ ንዓኻ ሰዲደ ካልእ ሰበይቲ ሕጂ ከማን ኣምፂእካ ካልእ ጠንቂ ክመፀና ኣይደሊን እየ ኢልዎ። ተዓረቕ ምስቶም ኣደ ኣሕዋተይ፣ እታ ኣደይ ንዓነ ኣደይ ኢለ ዝኣምነላ ሕጂ ደሊኻ ክገብረልካ ኢልዎ። ከይዱ ኣብ ብርካ ወዲቑ ዓዲ ብልቢ እየ ዝብለካ ዘለኹ። ፅቡቕ። ተዓሪቖም ሙሉእ ዘይጉዱል ገይሩሎም እናልካ ኣብ ኣስመራ ሻድሻይ ቆልዓ ድዮም ገለ ወሲኾም ኣለዉ። ፅቡቕ ርኢኻ። ክነብሩ ኣለዉ። እሱ ዓሪቕዎም እቲ ቆልዓ። ተረዲእካ? ሕጂ ረእዮ። ከምዚ ከዓ ለባማት ቆልዑ ኣለዉ። ተዓርቁ ብሽም ክስታይ ኣይኮነን። ፅቡቕ። ብፍላይ እዛ መወዳእታ ዘልዓልናያ ኩሉ ግዜ በዓል ቃል ኪዳን እንትኾንካ ካብዚ ኩሉ ፀገማት ንምድሓን ኣብ ቃል ኪዳንካ ምፅናዕ እዩ። ምፅናዕ ፅቡቕ እዩ። ስለዚ ኩሉ ግዜ ንቑሓት ክንከውን፣ ብፍላይ ቃል ኪዳንካ ቀሊል ነገር ስለ ዘይኮነ፣ ሳዕቤኑ እውን ብዙሕ እዩ። እዚ ትስሕቶ ንግዚኡ ኢልካ ዝግበር ካብዚ ኩልና ክንመሃረሉ ተስፋ ንገብር። ዕድመን ጥዕና ንምነየልካ። ኣሜን ኣሜን። ዮናስ ሓወይ ቴንክ ዩ ንኩሉ ህዝቢ ኤርትራ። ፅቡቕ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ምሳና ብምፅናሕኩም ክብረት ይሃበልና ንብል። እዚ ክትከታተልዎ ዝፀናሕኩም ትሕዝቶ ናብ ካልኦት ካብ ምክፋል ድሕር ኣይትበሉ ንብል። ዕድመን ጥዕና ንምነየልኩም። ንሃገርና ከዓ ኤርትራ ሰላማን ሓድነታን ይዓቅበልና እናበልና ንሰናበት። ሰላም።